ዝኸደልክ ዘሎ፣ ብጣዕሚ ጽቡቕ እዩ ዝኸደልክ ዘሎ። ከመይ ከመይ ኢኻ ትኾን ዘለኻ? እንታይ ኢኻ ኮንካ? ዋ፣ ስምዒ እስከ ክነግረኪ። እንታይ ዝኾነ ሰብ እዩ ናብዚ ገዛ እዚ ዝኣቱ? ዋ፣ እንታይ እንታይ ዝኾነ ደኣ ናብዚ ዝኣቱ ሰብ ደኣ እሞ ሰብ እንታይ እሞ ክኣቱ ደኣ ደሊኻዮ? ዋ፣ እንዳ ሰብኣይስ ብድሕሪኡ ካልእ ሰብኣይ ክኣቱ ጽቡቕ ድዩ? ዋ፣ እንታይ እንዳ ሰብኣይ ትብላ? እንታይ ክገብር ደኣ ኣትዩ እሞ እስኻ የለኻን ስራሕ እንዲኻ። ስራሕ ተለኻ ደኣ ጋሻ ክመጸኒ እምበር እንታይ ደኣ? ዋ። ከለኻ ዝመውጡኒ እንድዮም። ስምዒ እንዶ ክነግረኪ፣ ኣንስትስ ይምጻ፣ ሰብኡት እንታይ ኣለዎም ደምጽእ ናብዚ ገዛ እዚ? ኣታ እንታይ ዘረባ እዩ? ዝኾነ ሰብ ክመጽእ እምበር እንታይ ሰብኣይ ሰበይቲ ኢልካ ዘረባ? ኣገባብ ግበሪ፣ እዛ ሓዳር እዚኣ ተረዳዲእና እንተኸድናያ ጽቡቕ እዩ። እወ። ኣነ ግን ባህ ይብለኒ የለን እዚ መንገዲ ክብለክ። እንታይ እሞ ባህ ደይብለካ? ኣነ እዘን ክልተ ሰለስተ ወርሒ ካበይ ኢኻ ኣምጺኻዮ ክንድዚ ጭቕጭቕ ክርዳእኒ ካብ መዓስ እዩ ባህሪ ዝመጽእ? ደሓን፣ ደሓን፣ ደሓን ጸገም የብሉ። ኣታ በርሀ እንታይ ኢኻ ትኾን ዘለኻ? በርሀ ካልእ ሽጣራ ፈልጥ ክነግረኪ፣ ካልእ ሽጣራ ፈልጥ። ተረዲእኽኒ ኣለኺ? እንታይ ትገብሪ ኣለኺ? ከመይ ትኸዲ ኣለኺ? ኣጥዕየ እየ ዝፈልጠኪ ዘለኹ። ከመይ እሞ ኸይደ? ከመይ ኸይደ? ከምታ ዝነበርኩ ከም ኣለኹ። ከም ኣለኺ? እወ። ከም ኣለኺ? እንታይ ደኣ እሞ እንታይ ዝተፈለየ ነገር ርኢኻ? እንታይ ክገብሩ እዮም እዞም ሰብኡት ዝመጹ ዘለዉ? ሰብኡት ሲ እንታይ ክገብሩ እዮም ዝመጹ ዘለዉ? ሰብኣይ መሓዛኽስ እንታይ ክገብር መጺኡ? ሽፎን ከብጽሓለይ። ዋ፣ ሳርታ ድዩ? ሳርተይ? እታ ዲኮ እንዴት ትዛረብ ሕጂ ስቕ ኢልካ ዘረባ ይጣዊ። ክነግረካ ግን ሰብኣይ መሓዛይ ይምጻእ፣ ወዲ ሓወቦይ ይምጻእ፣ ወዲ ሓትነይ ይምጻእ። እዚ መዓስ እንዳመለኽሲ ኮይኑ ደኣ ኣንስቲ ጥራሕ ድመጻኒ። ሰብኡት ይመጹኒ፣ ኣንስቲ ይመጻኒ። ጸገም የለን፣ ኣብዚ ገዛ እዚ ሰብኣይ ምእታው ኩልኩል ኢለ ደይጽሕፈሉ። እንታይ ሽግር ተሎ? ኣነ ኸኣ ቆልጦ። ዶ? እወ፣ ኣነ እኮ ደላይት ሰብ እየ። ተረዲእካ? ቤተሰበይ ከም ድላዮም ክመጹኒ እዮም። ደሓን። ሰብኡት መሓዘይ ከኣ ከም ድላዮም ክመጹ። እዛ ሓዳር ህቦብላ እንዲ ክተእትውላ ደለኺ? ህቦብላ እየ ክተእትውላ። ህቦብላ ተእትወሉ ዘለኻ ንስኻ ኢኻ። ተኸባቢርና ተኸድና ሕሸና በርሀ። ደሓን ከም ሽግር። ቀደምና ኣብ ሕጂ በጺሕና ኣታ ተባሂልና፣ ኣቱም ተባሂልና ኣታ ከይንበሃል። ግደፍ። ክነግረኪ፣ ኣነ ብዛ ዓራት ሓጢኣት ክርኢ እንድየ፣ ሓጢኣት ክጸንሓኒ ብዛ ዓራት። ግድብልክ። ግድብልክን ካልእ ኣይኮነን። ኣብዚ ዓራት እዚ ግን ሓጢኣት ክጸንሓኒ። እዚ ኩሉ ዘረባ ብኻልእ ዲኻ ትትርጉሞ ዘለኻ? ከመይ ብኻልእ ማለት? ብኻልእ ደኣ፣ ኣነስ ደይእምንቲ ኮይነስ ኣብ ዓራት ሰብኣየስ ብድሕረይሲ ካልእ ሰብኣይ ከእቱ፣ በል እዚ ከይትሓስቦ። ኣነ ቃል ኪዳነይ ጽንዕትን እምንትን ሰብ እየ። ደሓን። ምምናይኺ ፈሺል ክንሪኦ እኮ ኢና ኣብዚ እዋን እዚ። ንርኣዮ፣ እሱ ጸገም ደሎ ይኩን። ክረኽበኪ እየ፣ ኣነ በርሀ፣ ኣነ ኣንጭዋ ካብ ማዕሙቕ ደውጽእ ሰብኣይ እየ፣ ክረኽበኪ እየ። ጸገም የብሉን። ብኸምኡሲ ኣፍ ልበይ ነፊሐ ዝኸይድ ንጽህቲ ከም ፒላጦስ። ንግዜ ንግደፎ፣ ንግዜ ንግደፎ። ንግደፎ፣ ጸገም የብሉን። ሓቂ ውዒላ ሓዲራ ኣላ። ንግዜ ንግደፎ። ሕራይ ንግዜ ንግደፎ፣ ጸገም ደሎ ኣይኮነን እኮ። ክትሓፍሪ ኢኺ። ድሕፍር የብለይን ንሱ። ደሓር ኣብ ብርከይ ድፍእ ኢልኪ፣ በያ ሓወይ ተጋግየ፣ ሰይጣን መዓልቲ ውዒለ እየ ክትብሊ ኢኺ። ከይትሓልሞ። ከምዚ ዓይነት ሰብ ኣይኮንኩን ኣነ። ነብሰይ ጽቡቕ ገይረ ስለ ዝፈልጥ፣ ብድላይካ መልክዕ ክትመጽእ ትኽእል ኢኻ፣ ክትዘውሮ ትኽእል ኢኻ ገዛኻ። ጸገም የለን። ኣባት ነብሰይ ጸዊዐ ጥውጥው ከም ደብለክ ክትፈልጥ ኣለኪ። ጸውዕዎ። ድፈርሖ ንስኽፍክፍ ድብለን ስለ ደሓን ክንረአ፣ ክንረአ ኢና፣ ደሓን ክንረአ ኢና። ወይ ጸጋ። ካበይ ለምጽኦ ባህሪ እዩ እዚ ኩሉ? ወረ ምስ መን እዩ ዝኸደለይ ደሎ? ወይ ጉድ ረኺበ። ሕጅስ ከኣ ሕሉፍ ሓሊፍዎሲ። እንታ በርሀ፣ ደሓን ዲኻ? ኣንታ ተኽሎም፣ ኣነ ብጣዕሚ ሕማቕ፣ ኣዝዩ ሕማቕ እየ ዘለኹ። ኣንታ በርሀ፣ ኣንታ ሎምስ እምበር መማረሪ ኾንካ ተሪፍካ። እንታይ ኾንካ ሕጂኸ? ኣንታ ተኽሎም፣ እንታይ ከ ደይከውን? ሕሰብ እባ፣ ሕሰብ። ኣብቲ ገዛ ንቡር ምንቅስቃስ የለን። ኣብቲ መነባብሮይሲ ንቡር ምንቅስቃስ የለን ብለካ። እንታይ ኮይኑ? ኣስቤዛ ትውሕድ ኣለኻ ዲኻ? እ? ሰሊ ውሕደካ ኣሎ ድዩ? ኣነ ደኣ ትፈልጠኒ እንዲኻ፣ ሰብኣይ ደኣ ገበል ጎቲቱ እዩ እኮ ዝመጽእ እምበር፣ ሰበይቲ ውሽማ ሒዛ ክትጸንሓካ ጽቡቕ ድዩ? እንታይ፣ እንታይ? ውሽማ? ኣነ ከምኡ እየ ዝጥርጥር ዘለኹ፣ በቃ ከምኡ እየ ዝጥርጥር ዘለኹ። በርሀ፣ ደይ ሕማምካ ከይተመጽእ ኣጻሪኻያ ዲኻ እዛ ጉዳይ? ተኽሎም፣ ሓደ ሰብ ኣሎ። ኣብቲ ገዛ ኣፎም ከፊቶም ክርትም ኢሎም ክስሕቁ እዮም ዝጸንሑ። ንእሱስ ንቡር ኢልካ ትሓስቦ ንቡር እዩ? እዚ ደኣ እንታይ ድዩ? እንታይ ንቡር ደኣ እዚ ደኣ? ደይ ንቡር እምበረይ። እሞ፣ እሱ እሞ፣ ስማዕ፣ ስማዕ፣ ስማዕ። ኣብ ውሽጥኻ ስኢልካ ሕማም ኣይተጥሪ። ኮፍ ኢልካ ንዕስኪ፣ እንታይ እየ እዚ ደይ ንቡር ምንቅስቃስ ዝሪኦ ዘለኹ ኣነ? እንታይ ኢኹም ትበሃሃሉ ዘለኹም ኢልካስ ዘይትሓታ። ሓዳር ማለት እኮ ምርድዳእ ማለት ኣይኮነን። ኣታ ተኽሎም እምበር ከ ርእሲ ኣለካ ድዩ? ቁሩብ ቸርቤላቶ ከይሰርሕ ዶ? ጓል ኣንስተይትስ እንታይ ኣምሲላ እያ? እዚስ ውሽማ እዩ፣ ብድሕሬኻሲ እዩ ክትብለኒ? ከመይ ኢላ? ከመይ ኢላ? ኣይትበለን። ይጥርጥር ግን ኣነ ዘለኽዎ መነባብሮ ክነግረካ ኣይክእልን። ዘለኽዎ ባዕለይ እየ ዝፈልጦ። በርሀ ሓወይ፣ ኣብ ሓዳርካ እንድሕር ቅሳነት ደየለኻ፣ ጠቕሊልካ፣ ጠቕሊልካ ክትድቅስ ኣይትኽእልን ኢኻ፣ በርሀ ሓወይ። ንሱ እንድዩ፣ ኣብ ደገ ይድቅስ፣ ኣብ ውሽጢ ይድቅስ እኮ እየ ኮይነ ዘለኹ። ከምዚ ናትካ ሓደ ኣብቲ ጎረቤትናሲ፣ እወ። ከምዚ ናትካ ዝረኸበ፣ 10 ግዜ ቆይቁ ምስ በዝሐ ኣብቲ ገዛ፣ እወ፣ እወ። መጨረሽታ ክነግረካ ዶ በርሀ ሓወይ? እወ። ኣነ ምሳኺ ከምዚ ኢለ ክወጾ ኣይክእልን እዩ፣ ባይ ቪያ እዩ ኢልዋ። ፈቲሕዋ። እንታይ ደኣ እሞ ገጨውጨው በዚሑ ቅሳነት ተሳኢኑ። ቁሩብ እቲ መፍትሒ ምኽንያትሲ እንታይ ነይሩ ኢልካ ትሓስብ? ማለት እንታይ እዩ ነይሩ እቲ ገረጭውጨው ናቱ? እቲ ገጨውጨው ደኣ ብድሕሪኡ እዩ ዝብለካ። እወ። ስራሕ ውዕል ሞ ምሽኪናይ። እወ። ንሳ ኸኣ ብድሕሪኡ ከኣኒ ለሚዳ። እዚኣ እንድየ ድፈርሕ ደለኹ ተኽሎም፣ እዚኣ እኮ እየ ድፈርሕ ደለኹ። ኖ፣ ኖ። እዚኣ እኮ እየ። ሰበይትኻ ከምኡ ጌራ ኣይኮንኩን ዝብለካ ደለኹ። ንሱሲ ከምኡ ጌራ፣ እታ ሰበይቱ ንዕኡ እየ ዝብለካ ዘለኹ። ናይ ሰበይትኻ የጸራንዐና ኣለና፣ ኣይትሃወኽ። ተኽሎም፣ ተኽሎም፣ ኣነ ክነግረካ ዶ ጥርጣረይ ነዛ ሰበይተይ ካልእ ወላ ሓንቲ ይጎድለን። ውሽማ ለሚዳ ከይትኸውን እየ ኣነ ዝጥርጥር ዘሎ። ኣነሲ ሕሰበኒ፣ ካብ ገዛይ ንስርሐይ፣ ካብ ስርሐይ ንገዛይ እየ ትፈልጠኒ ኢኻ። በርሄ ወሪድካ እንታይ እሞ ማለትሲ፣ ዋወ፣ ካብ ስራሕኻ ንገዛኻ ኢኻ ድፈልጥ ኣነ። ካብቲ ላልየ ትሒዝና ማለት እዩ። ሕጂ እሞ ደሓን እንታይ ክሕግዘካ ደሊኻ ዘለኻ ሕጂ? ሕጂ ሲ ነዚ ወዲ ሲ ደይ ነጽንዖ እንታ ተኽሎም፣ እንታይ ክገብር እዩ ገዛይ ዝመላለስ ዘሎ? እወ፣ እወ። ስለምንታይ እዩ? እወ። እንታይ እዩ ርክቦም ሲ? እወ። ኣድቂቕና ከነጽንዖ ኣይንኽእልን ተኽሎም ሓወይ? እወ፣ ማለት እንታይ ጸገም ኣለዎ እምበር ሓወይ? እንታይ ጸገም ኣለዎ? ባዕለይ ደየ የጽንዓልካ። ኣንታ ተኽሎም እዚኣ እንደ ደኣ ግበረለይ ደኣ ኣንታ ተኽሎም ሓወይ። እስኻ ኣብ ስራሕ ትምትም ክትብል እወ፣ ኣይርከበሉን፣ ኣይርከበሉን። ኣነ ከልዕሎ ኩሉ። እወ። ኣብ ርእሲ ሰበይቱ ዝዝሙ፣ እወ። ኣብ ርእሲ ሰበይቱ ዝዘውር፣ እዚ ጸላኢ ቀታሊ፣ ቀታልየይ፣ ቀታልየይ። እንታይ ከ ጽቡቕ ነገር ኮይኑ? እወ፣ እወ፣ እንታይ ጽቡቕ ነገር ኮይኑ? እንታይ ከ ኩሉ እንዲ ኣስብሪን ኣስብሮ እንዲ። እንታይ ዶ ለውጢ ኣለዎ እዩ? ሕጂ ኣነሲ እንታይ ጥርጥራ? እዛ ሰበይተይስ ምናቱ ጸለሎ ድመስሉ እንተሕቆፈትንስ እንታይ ይመስል? እንታይ ይበሃል? ኣታ ሕማቕ ዘረባ ደይ ኔበሎ፣ ናተይ ቆልዑት ክረሩ ሕማቕ ዘረባ ኔበሎ ቀዲምካ። ኣነ እኮ ዘይጸልእ ዘለኹ። ናብ ኔጌቲቭ ወይ ከዓ ናብዚ ሕማቕ ነገር ኣይትኺድ። መጀመርያ ህድእ ኢልና ጉዳይ ነጽንዓዮ እየ ዝብለካ ዘለኹ። ተኽሎም ሓወይ፣ እወ። ቁሩብ፣ ቁሩብ ነዛ ሰበይተይሲ ትጥርጥራ ዶ? ማለት ኣብቲ ኣሰሓሓቓ፣ ኣብቲ ፈዘው ፈዘው ኣበሃህላኣሲ ከመይ ተዘውር ዶ ትመስለካ? ዋ፣ ኣንታ በርሀ፣ ሕጂ እኳ እቲ ጉዳይ ባዕልኻ ኣልዒልካዮ ኮንካ እምበር፣ ኣቐዲመ ከይዛረብ ኢለ እምበር፣ ኣነ እውን ብዙሕ ግዜ ኣብቲ ርእየያ ነይረ እየ። እወ፣ ርእየያስ ነይረ እየ። እወ። እዚኣ እንድየ ድፈርሕ ዘለኹ ተኽሎም ሓወይ፣ እዚኣ እኮ ከጋድደልካ ኢለ ኣይኮንኩን፣ እቲ ሓቂ ነግረካ ዘለኹ። እዚኣ እንድየ ድፈርሕ ዘለኹ። ደሓን፣ ኣይትፍራሕ። እዚኣ ድፈርሕ ዘለኹ። ኣይትፍራሕ፣ ኣይትፍራሕ፣ ኣይትፍራሕ። ከነጽንዖ ኢና እኮ ኢለካ ኣለኹ። ነጽንዓዮ። እዚ ወዲ ሲ እንታይ እዩ ርክቡ? ከነጽንዖ ኢና እኮ እብለካ ኣለኹ፣ እንታ በርሀ ሓወይ። ኣይትሕመም ንስኻ። እወ፣ ናበይ ኢኻ ሕጂ? እንድዒ ናበይ ከም ድኸይድ እንዲ ጠፊእኒ። ሕማቕ ኣለኻ። ብጥርጣረ ልበይ ጠፊእኒ። በቃ ጠርጢረያ እየ ባዕለይ ንሰበይተይ። ኣለኹ እኮ ኢለካ። ባዕለይ ኣለኹ እኳ። በቃ ነጽንዓ። ኣስተውዒለ ኣለኹ እንዲ ብዙሕ ነገር። ናበይ ኢና፣ ናበይ ኢና መተን? ንዓነይ። ኣበይ? ኣብ ገለ እንዶ ኣርግእ ኣብለኒ። ንዓነይ ክርግኣካ። ኣብ ገለ ወላ ንዓነይ። ስቕ ኢልካ ወላ ፋታ ንብላዕ ወላ ኣብ ገለ ኣርግእ ክብል። ኣይቆረስካ እንዲኻ ወጺኻ። እንዲ በሊዐ ደይ በላዕኹም ከማን። ደሓን ንዓነይ ሓደ ክልተ ክብለካ እየ። ሓደ ክልተ ክብለካ እየ ንዓነይ። ከምኡ እያ ሓሹ፣ እወ፣ ከምኡ እያ ንዓነይ እስኪ። ሓሹ። ንዓነይ። ርግእ በል ስኻ ከኣ ድሕሪ መንጓ ከይትበጽሕ። ንዓንዶ እዚኣስ ቁሩብ ኣይትጥርጥራን ሰበይተይ። እቲ ሰሓቓ እቲ ፈዘው ፈዘው ኣበሃህላ ይጥርጥራ እየ። ከጽንዖ እየ እኮ እብለካ ዘለኹ ኣነ። እዚኣ ሓግዘኒ፣ እዚኣ ሓግዘኒ። ባዕለይ፣ ተኽሎም ሓወይ፣ ባዕለይ፣ ባዕለይ። እዚኣ ሓግዘኒ። እታ ሓዳረይሲ ቆይማ ክትከይድ ሓግዘኒ። እምበርከ፣ እንታይ ጸላኢና ፍታሕ፣ ጸላኢና ፍታሕ። ፍታሕ ጽቡቕ ዘይኮነ እንታ በርሀ ሓወይ። ዋይ፣ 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 ዋይ። ደሓን፣ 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 ደሓን ኣጆኻ። መጎስ፣ ኣነ በቃ እዚ ናብራ ጠቕሊሉ ስለ ዘይጠዓመኒ፣ ስድራ ቤታ ትጸውዕ፣ እቲ ነገር ይወዳእ፣ በቃ ይወዳእ፣ ይኮስተር፣ መጎስ ሓወይ። ዋ፣ እንታይ ኢኻ ትኸውን ዘለኻ? ዋ፣ ከምዚ ኢልካ እናፈራህኻ ካብ ምንባር፣ በቃ እቲ ፍትሕኻ ይጥዕሞ፣ ኣነ ኸኣ ይፍትኖ፣ በቃ እቲ ፍትሕኻ። እንታይ ወሪድኒ ኢልካ ክትፋታሕ? መጎስ ኣይርዳእካን ደሎ። ኣብቲ ገዛይ ሓደ ጎበዝ ይመጽእ ኣሎ። ሕጂ ኣብኡ ጸኒሕኒ፣ ኣብቲ ኣፍ ደገይ ጸኒሕኒ ክገርመካ። እንታይ ዝገበረ ጎበዝ እዩ? እንታይ ፈሊጠሞ ግን ኣፍ ንኣፍ ተዋሂቦም ጉጅም ክብሉ ክስሕቑ ኢኻ ትረኽቦም ኣፍ ንኣፍ ተዋሂቦም። ተሰዓዒሞም ድዮም? ታታ? ወ? በስመ ኣብ ቅዱስ ኣብኡስ ኣይረኣኽዎምን፣ ኣብኡስ ኣይረኣኽዎምን ኣንታ። እንታይ ደኣ ትብል ኣለኻ? ብዛዕባ እንታይ የዕልሉ ነይሮም መጀመርታ ታሕቲ? እሞ ክልቲኦም እኮ እዮም ክርትም ኢሎም ዝስሕቁ ነይሮም፣ ክርትም ኢሎም ዝስሕቁ። ወይ ይስሓቁ፣ እንታይ ጸገም ኣለዎ ድዩ? እሞ መጎስ ሓወይ፣ እዛ ሰበይተይ ውሽማ ኣይትሕዝን ኢልካ ኣይትጥርጥርን? ዋ፣ ወሪድዋ። እዛ ዋሓለ እዛ ሕያወይቲ ንገዛይ በሃሊትሲ ውሽማ ትብል ኣለኻ? ዋ፣ በርሀ፣ ንነብስኻ ግዳይ ዘይትፈልጥ። እንታይ እንታይ ኣለኒ? ካብ ስርሐይ ንገዛይ እንታይ ኣለኒ ድዩ ዝጥርጠር ኣነ? ሳኪስ ንኻልኦም በሎ፣ ንመጎስ ከምኡ ኣይትብሎን ኢኻ፣ ሓሳዊ። ዋ፣ መጓ። ኣቤት። ዋ። ንዓይ ዲኻ ዓርካይ ዋላ ነታ ሰበይተይ ኢኻ? ከመይ ድኾን ደሎ ዘረባ? ንሓቀኛ እየ። እ? ንሓቀኛ። መዛ ሰበይተይስ ዝኾነ ኣይትጥርጥራን ኢኻ መጎስ ሓወይ? ኣንታ በርሀ፣ እንታይ ስለ ዝረኣኻላ ኢኻ ክንድዚ ጠርጢርካያ ናብ ፍትሕ ትበጽሕ ዘላ? እንታ ደይ ናተይ ቆልዓ ከይተረርወኒ እንታ መጎስ፣ ደይ ናተይ ቆልዓ እንተረረኹስ እንታይ ደስ ዝብለካ ሕጂ ንዓኻ? ቁሩብሲ እንታይ ጭብጥታት ረኺብካ ኣላ? ቁሩብ። ጭብጢ ደኣ የብለይን ምጭባጥ ደኣ። ግን እቲ ኣጋውኖምሲ ልክዕ ውሽምነት ይብለካ ኣለኹ፣ ልክዕ ውሽምነት። ካብቲ ትገብረልካ ዝነበረት ኣቀባብላ ኣጉዲላትልካ ድያ? ኖ፣ ኖ፣ ኣጉደለትለይን ምጉዳል ደኣ። እሞ እንታይ ደኣ፣ ብምንታይ ደኣ እሞ ትጥርጥራ? ቁሩብሲ መርትዖ ከይሓዝካ ስቕ ኢልካ ትሃልል። እንታ መጎስ እሞ ርግእ ኢለ ስቕ ኢለ ክቕመጥ? ልብኻ ኣውዲእካ ተቐመጥ። ልብኻ ኣውዲእካ ተቐመጥ እብለካ ኣለኹ። እስከ መሓለለይ፣ እውነት። ንጽህቲ ምዃና እስከ መሓለለይ። ብእውነት እብለካ ኣለኹ ንጽህቲ። እስኻ ኢኻ ዘይንጹህ። እወ፣ ብርኽቲ እኮ እያ ሓቂ ዘረባ፣ እዛ ሰበይተይ እኮ ምጭውቲ እኮ እያ ሓቂ ዘረባ። ሓደ ሲ ኣብቲ ባር እናሰተና ከለና እናጋበዘና ሓደ ሲ። እወ። ኣብ ላስትሮስ እንታይ ተወሊዓ ሰሚዐ መስለካ? እወ። ንዓይ ክሕሸኒስ ክኣምነካ ሓይሽ። ንዕኡ ክሕሾስ ክኣምነካ ሓይሽ። ከምኣ ትሓይሽ ሓቅኻ፣ ከምኣ ትሓይሽ ሓቅኻ። ሓቅኻ፣ ሓቅኻ፣ ሓቅኻ። ኣነ እንታይ ድዮ? ኣብቲ ዓራተይ ብጃማይን ገይሩ ከይጸንሓኒ እኮ ስክፍታይ እምበረ፣ ጥዕይቲ እኮ እያ እታ ሰበይተይ፣ ጥዕይቲ እኮ እያ። ግን ኣብኡ ሲ ስቕ ኢልካ ድሓር ናብ ገመል ምስቃል እየ ክድይብ ሽዑ። ኣበርሄ፣ ኣጆኻ ኣይትጠርጥር። ንነብስኻ ሕኸኽ። መጎስ፣ ንዓይ ድሕካኽ የብል፣ እንታይ ሕኸኽ ሕኸኽ ክትብለኒ ኣለኻ? ኣበርሄ፣ ፍልጠካ እንደ እታ ክትዛርበኒ ዲኻ ደሊኻ? ዋዕ። መጎስ ሓወይ፣ ናበይ ኢኻ ስራሕ በል ከይኣኽለኒ። ኩሉ ግዜ ንዳይ ንገባበር፣ መጎስ ሓወይ። ኣይትጥፍኣኒ ኢኻ መጎሰ። እወ፣ በቃ ንዕኡ ክድውለሉ በልኒ፣ ከይደ መጎስ ሓወይ፣ ኣይትጥፍኣኒ። ሃሎ። ስራሕ ክኸይድ። መጉሸ፣ ቻው። ሃሎ፣ እወ። እወ፣ እወ፣ እወ። ወላ ናባኻ እንድየ፣ ምሳኻ እንድየ ዘለኹ። ኤብሪ። ድፍኑ ኸኣ መሰለኒ እምበር፣ ከመይ ኣብ ጎልጎል እፈኖ። ቧ! ኤብሪ። በርሀስ ክርከብ። ቺ፣ ቺ፣ ቺ። እኮ ኣካል መጻኢና ኢና። ከመይ ንርስዖ? ከመይ ዛንታ ኮይኑ ይተርፍ ጥራሕ ንሕሰብ። እወ፣ ኣብ ህይወትኩም ጥንቃቐ ኣገዳሲ እዩ። ከምዚ ናይ ኡነ መኪና ከይትጸፍዓ ኣይሰርሕን። ታርመኒ ገለ ዝጸናሕካኒ መሲልካ። ኣነ ንስኻ እንደይበጻሕናዮ ገለ ዝተሓብአና ነገርስ ኣሎ። ኢድኪ ስሕቢ ዲኺ ካብዛ ጉዳይ? ካብ ስምዒትካ ክትቀጽል እኮ ትቋየቐኒ ይበዝሕ። ርኢኺ፣ ሽግርኪ ስምዒት ክትዓቕሪ መዓት ስለ ዝኾንኪ እዩ። ሓቂ እዩ፣ ንሕማቕ መዓልቲ የለኹናን በላ። ኩሉ ግዜ ዲኺ ተጋጊኺ ክትብሊ ትነብሪ? ምስ ተጋገየ እየ ዝጋገ ዘለኹ። እሞ ክትህሰ ኢኻ። ንሕና እኮ ኣይተጋገና። ስለምንታይ ንሕና ንህሰ? ንምንታይ ኢና ግን ጽቡቕ ደይንሓስብ ጽቡቕ ንኽመጸና? ሰብ ናብ ዓለም ክፍተንን ከመስግንን እዩ ዝመጽእ። ህይወት እንታይ ከም ትፍትነካስ እንታይ ትፈልጥ? እዚ እኮ ናይ ምምጻጽ ኣይኮነን። ንህይወት ክትፈልጣ ምስ ጀመርካ ኢኻ ተመራማሪ ትኸውን። ሕጂ እስኪ የትኪ ገለ ዓይነት ሰባኺት ከኣ ኾንኪ። So what? ነጥበይ ደኣ ብዙሕ እዩ። ኣብ ጎደና ኾንካ ዝጥርነፍ ኣይኮነን። ንምንታይ ኢኻ ግን ማዕዳ ትጸልእ? ማዕዳ ዝፈቱ ሰብ ኣሎ ድዩ በዚ ሎሚ? ጽቡቕ ኢኻ ትዛረብ። ቃላት ጥራሕ ኣይኮኑን እኮ ዝዛረቡ። ኣምላኽ ንዝኣምኖ እዩ ዝፍትኖ። ሓቂ ብዘይ እዋን ተወጺኻ ከምጽኦ ዝኽእል ሳዕቤን ከመይ ትርእዮ? ግን ተጋጊኹም ክጋገ ደፋፍእዎ ኣለኹም። እንታይ ኢና እሞ ክንገብር? ነኻ ዓቕማ ኣይትቑነን፣ ዓቕመይ ገይረ ማዕረይ። መጀመርታ መጀመርታ ጓል ዘቀባጥረላ ኣይትፈቱን እያ። ኣዋልድ ብነብስና ሕማቕ ወዲ ንፈቱን ኢና። ኣወዳት ካብ መጻወቲ እዮም መመካየቲ ህይወትኩም ኮኖም ኣይደልዩ እዮም። ኣዋልድ ሎሚ ገለ ኢኽን ትኾና ዘለኽን። ዓይነይ ተዘይሓሲ ዶ? ዓለም ከከም ኣረኣእያኻ ምዃና ኣይትፈልጥን ኢኻ። እንታይ እሞ ክብለኪ? ኩሉ ባዕልኺ ኮንኪ። ኩሎም ሓደ ደርፎም ምኾኑ ኣለዉ። እንታይ ከም ዝኾኑ ዘለዉ እኮ እዮም ምርዳእ ኣቢኒ። ነብሲ ነጋሪት። ነብስኻ ዶ ነጊርካ? ከምኣ ንጻወት ኣይኮንኩን ዘለኹ። ማራ ተባዕ። ኣኸይፍካ ናህራይ ዓንጃል። ወይ ተኽሎም ሓወይ፣ ረዮም ከመይ ይስሕቁ ኣለዉ። ዋ፣ ይስሕቁ ኣለዉ። ከምዚ ዓይነት ሰሓቕ ተራእዩ ይፈልጥ። እሞ እዚስ ናይ ብሓቂ ኣይለመዳን ኢልካ ትሓስብ? ዋ፣ እዚ ፍሉጥ እዩ። እንታይ ይብላ ዘሎ? ተሓጒሰ እየ፣ ብኣኺ ኮሪዐ እኳ ይብላ ዘሎ። ፍሉጥ እዩ፣ ፍሉጥ እዩ እዚ። ብሓንሳብ እዮም ጸኒሖም ኣብ ገዛ ማለት እዩ። እንታይ ደኣ? ውይ፣ ውይ፣ ከምዚ እንዴት ኣሎ? ኣታ ብርሀ፣ ብርሀ፣ ብርሀ። ሓወይ፣ ኣታ ትልከና፣ ሓወይ፣ ሓወይ፣ ይቐትለኒ እንዲ ዘሎ። እሞ እዚስ ውሽማ ኣይኮነን ኢልካ ትሓስብ? እዚ ደኣ ፍሉጥ ርአዮ። ውይ፣ ምሕለላ ኣሎ። ውይ፣ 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 ቀርቂዋ። እንተ ደኣ ኢሎም መዓልቲ ክደፍኣኒ፣ ክደፍኣኒ። ተኾነ ሓወይ፣ ርአዩ፣ እንታይ ድብላ ዘሎ ደኣ? ውይ፣ ኣንታ ክኸዶ ዶ፣ ክኸዶ ዶ፣ ክኸዶ ዶ? ክኸዶ ዶ፣ ኣንታ ክኸዶ? ተሸፊነና ስቕ በል። ቅድም ከጽንዕ ኣለና። ደሓር ንኸዶም። ንዓና ግበር ስቕ በል። ከይዱ፣ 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 በቃ ሰን። ከይዱ፣ በቃ። ውይ፣ ተኽለ ሓወይ፣ ወሲዱ፣ ውይ፣ ውይ፣ ተኽለ ሓወይ። እንተ ሎም ዓይኒ ሰብ ክብል ክመውት እየ። እንታይ ገይርካ ኣነ? ተኽለ ሓወይ። ከይዱ እንዲ ሕጂ። ሓሪኻትኒ እንድያ ተኽለ ሓወይ። ኣብ ክልማ ናብ ፍትሕ ንእቱ። እንታይ ኣለና ደኣ ሕጂ? ስማዕ ሞጎስ፣ በርሀ ውጹዕ እዩ ዘሎ፣ ተወጺዑ እዩ ዘሎ እብለካ ኣለኹ ኣነ። ኣይተወጽዐን ከኣ እብለካ ኣለኹ ኣነ። እዋ፣ ስማዕ፣ ንባዕሉ እሙን ኮይኑ እምንቲ በዓልቲ ቤት ግን ይረኸበን ኣሎ። እዋ፣ ሓሳዊ ሎኽመኛ ኾንካ ከኣ እብለካ ኣለኹ። ንዓይስ ሎኽመኛ? ሎኽመኛን ፈረቓን ኣበይ ርኢኻያ ርግበ? እዋ፣ እንታይ እያ? ጭብጢ ሒዘ እኮ እየ ዝዛረብ ኣነ። እንታይ ድሓዝካዮ ማስረጂ ኣሎ? ግርም፣ 10 ግዜ ሓደ ዝመላለስ ሽያብ ኣሎ። ተረዲእካ እንዶ? ሃየ። ክንደይ ግዜ ከኣ መጽናዕቲ ወሲደሉ እየ፣ እዋ። ብዙሕ ግዜ ኣብታ ገዛ እመላለስ ኣሎ። እንታይ እዩ? ብምንታይ እዩ ዝቐርባ ዘሎ? ስለምንታይ እዩ ዝመጻ ዘሎ? ነዞም ሕቶታት ተመልሶም። ዋ፣ እሞ እንድሕር እዚ ፈሊጠ ደኣ ሓደ ኣፊቱሲ፣ ኣብቲ መደቂሶም ድማ ይደቀሱ እውን መግለጺ ክህበካ ኣለኒ ማለት እዩ። ጭብጢ ክበሃል ከምኡ እዩ። ኣብ ከምኡ እንተበጺሕና እሞ ካልእ እንዲ ክመጽእ፣ ናብኡ ምብጻሐይ ግን ኣይተርፍን እዩ። ሕራይ ተኽሎሜ፣ ተኽሎም መላኽዒ። መጎስ፣ ኣነ መላኽዒ ይኾንኩ፣ እንታይ ፈልጠለይ ኣለካ ኢኻ መላኽዒ ተደገመለይ ዘለኻ? ተኽሎም ሓወይ፣ እዚ ተላኽዖ ዘለኻ ኣብ ቢዝነስ ነይሩ ተዝኸውን፣ ከመይ ነጃሕ ሰብኣይ ዲኻ ምኾንካ? እንታይ ዶ ጎድለኒ እዩ? ኣይ፣ ተኽሎም እንታይ እዩ? ተኽሎም ጽፉዕ። ደሓን፣ ስማዕኒ። ኣነ ዶ ኮንኩም ኣረቂ 10 ግዜ ኣስትየኒ፣ ንዓይ ኮንካ እናበየ ኮንካ ትመጽእ። እሱስ እወ ናይ ዕርክነት ገይረዮ ካብለካ ክውን እምበር፣ እቲ ባህርያት ግን ናትካ እዩ። በል ክነግረካ፣ ድሕሪ ሕጂ እዛ ዘረባ እዚኣ ምስ ትደግማ፣ እታ ትረኽባ ነበርካ ኣረቂ ክስእና ምዃንካ ፍለጥ። ተኽሎም፣ ዝፈልጠልካ ኣለኒ። ኣነ? ወ። ንዓይ ንስኻ ትፈልጠለይ ኣለካ? ኣታ ናትካ ጉዶ ተዘርዚሩ ውዳይ ደይውዳእ፣ ተኽሎም ኣይውዳእን እዩ እኮ ናትካ ጉድ። በርሀ ግንሲ እንታይ ኮይኑ እዩ ተወፂኡ? ዋ። ብለካ እኮ ኣለኹ፣ 10 ግዜ ደግመልካ ኣለኹ ኣነ። በርሀ ምሽክናይ ሕያዋይ እዩ። ሰሪሑ ጠደብደብ እናበለ ንገዝኡ እምበር እንታይ ዘለዎ እዩ ምሽክናይ? ኣይ፣ የኸየ፣ ገለ ገይሩ ድኾን ጠቢር እኮ ኮይኑ እምበር በርሀስ ሕያዋይ፣ ርግበ እያ ሕያወይቲ። ብዛዕባ ውሽማ ከኣሲ ኣፍካ መሊእኻ ክትዛረብ። ተኽሎም፣ ተኽሎም ደይኮንኳን ውሽማ ትሕዝ? ኣነ? ወ ንስኻ። ኣነስ ውሽማ ትፈልጠለይ? ተኽሎም፣ ናትካ ውሽማ ዘርዚርካ እኮ እታ በዓልቲ ባር ሒዝካያ ዝነበርካ ውሽማ ረሲዕካያ ዲኻ? እንታይ መሲልካ መጎስ ሓወይ? ሰብ ሕውነት እንድሕር መጺካ ንስኻ ኸዓ ሕውነት ትልግሰሉ። ኣነ እዚ እየ ዝኣምን። እወ። ከም ትብሎ ዘለኻ ኣይኮነን። ኣነ በርሀ ተወጺዑ እየ ዝብለካ ዘለኹ። ሓሳዊ ኾንካ ኣይተወጽዐን ካብለካ ኣለኹ ኣነ። ሰበይቲ ደይኮንትን ውሽማ ለሚዳ ዘላ? ሎኽመኛ ኾንካ እብለካ ኣለኹ። ኣነ? እወ ንስኻ። ኣነስ ሎኽመኛ? መጣቐርዎ እብለካ ኣለኹ። እወ። ኣንታ ግደፍ ሕጂ ካልእ ጓል መንገዲ ተመጽእ ናይታ ዋና ባር ግበር። ናይታ ዋና ባር ግበር። ዋ፣ ኣንታ ስምዓኒ፣ ምናልባት መሲልና ጌርና ክኸውን ንኽእልና፣ ሕጂ ግን ግዜ ምሂርና ኢኻ እብለካ ኣለኹ። እወ ተኽሎም ሓወይ፣ ንሕና እኮ እንተዘይወዓልናዮ ብዝወዓልዎ ግን ንፈልጥ ኢና። ዋ፣ እሱ እንዲኻ ክትኣሪ ትውዕል፣ እንታይ ዘለካ እዩ ስራሕ ካልእ ስኻ? ሕጂ ኣፍካ ትሕዝ ዲኻ ኣይትሕዝን ኢኻ? እሞ በርሀ ተወጺዑ ኣሎ እብለካ ኣለኹ። ኣይተወጽዐን ከኣ እብለካ ኣለኹ። ስኢሉ ኣሎ መትከልካ? እወ። ኣይ። እወ። በል ክነግረካ፣ በርሀ ተወጺዑ ድዩ ኣይተወጽዐን ባዕሉ ግዜ ክነግረና እዩ። በል ንስኻ ነዚ ሓዳሮም ክትብትን እንድዩ ጻዕርኻ ዘሎ። ኣነ ኸኣ ከይደ ንሰበይትኻ ክነግራ እየ። እንታይ ኢልካ ክትነግራ? ነግራ እየ ናይታ ዋና ባር። ኣነ ሓዳር ኣይኮንኩን ዝብትን ዘለኹ። ኣነ ሓዳር ከጽንዕ እየ ዝጓየ ዘለኹ። ሓዳር ተጽንዕ እንተኾንካ ርግበ ድያ ትጋገ ደላ? እወ። ከይድካ ርግበ እንታይ ኢኺ ትገብሪ? ኣይምልከተኒ ኣነ። በርሀ ዘለዎ ባዕሉ ሰበይቱ ባዕሉ እዩ ዝሓታ። ዋ፣ ተኽሎም ዘይምልከተካ እንተኾይኑ ኣፍካ ሕዝ። ኣይኮነን ክነግራ እየ ሰበይትኻ። ስማዕ፣ ኣነ ሓዳር ክጽንዕ እምበር ሓዳር ክብትን ኣይጓየን እየ እብለካ ኣለኹ። ከምኡ ደይኮንካ ትገብር ዘለኻ? እንታይ ደኣ? ጌገኛ መን እያ? ዋ፣ ሰበይቱ ባዕላ ርግበ። ንዓ ረኺብካ ኮፍ ቢልካ ትዘራረብ። ኣነ? እወ፣ ንስኻ። ኣይምልከተኒ። ወደይ በርሀ ምልከተካ ይምልከቶ። ኣፍካ ኣይትሕዝ። በርሀ ይምልከቶ፣ እንታይ ምልከተኒ ኣነ? እሞ ዘይምልከተካ እንተኾይኑ ሱቕ ዘይትብል። ዕርክነት ሓቂድኒ ዝሓወይ። ምሽ? እወ። ዕርክነት ሓቂድኒ በል፣ ኣነ ኸኣ ንሰበይትኻ ከይደ ክነግራ እየ። መጎስ። ኣቤት። ስማዕ እስኪ፣ ኣረቂ ሎማዓንቲ ሰቲኻ ዲኻ ሸተኻ? ብዙሕ ኣይኮነን። ብዙሕ ኣይኮነን? ንዓኒ መለ ብዙሕ ክምልኣልካ እየ ኣነ። ንዓኒ። ከምኡ በል። ንሕና እኮ ናይ በርሀ ሕማም እኮ ይሕምኒ እምበር። ምሳኻ እንታይ ዘራኽበለና ድዩ ካልእ? ዋላ ሓንቲ ግደፎ፣ በርሀይ ትበል፣ ርግበይ ትበል። ንዓናይ ኣረቅና እናሰተና ግርም ዕላል ከዕልለካ። በቃ፣ በረ ተወፂዕኹም ዘለኻ ጽቡቕ ጌረ ክርድኣካ እየ። ኣንታ ሰበይትኻ እያ ተወፂዓ ደላ፣ ግደፍ እንዶ ዝዘረባ። ግደፍ፣ ኣነ እንድሕር ትምለሰና፣ ናብ ሰበይትኻ ትምለሰና። ሱቕ በል። ተበራኸርና። ዋዛ ዘረባ ከዓ ግደፋ፣ ንእስከ በላ። ይለዓል ካልእ ኣይትለዓል፣ ተጥዕሙ፣ መጎስ ሓወይ። ካልእ ተጥዕሙ ኣለካ። ስማዕ እስኪ፣ ንሕናስ፣ ስማዕኒ። በዓል ንሕናስ እንተተወጊእና ድና ንዘንታዊ ትዋይና ንሓዳር ንገብር ኣለና። እስኻ እዚ ኣርቂ ድሓዳር ክኾነካ ደሊኻ? ክውዳእ እየ ደሓን ተኽሎመይ፣ ብዛዕባ እዚኣ ወሲንካ ኢኻ? ክውዳእ እየ፣ ከምታ ዝጀመርክዋ ክውዳእ እየ። ስማዕ፣ ሓፂር ክነግረካ። ብሰላማዊ መንገዲ ነገራት ብዘይ ይርብሹ ነገር ዘለና ርክባት ወይ ከዓ ዘለካ ርክባት ክትበትኮም ትኽእል ዶ ወይስ ኣይትኽእልን? እዚኣ እስኪ ንጹር ንገረኒ። ብዛዕባ እንታይ ትዛረብ ኣለኻ? ናብ ገዛይ ብድሕረይሲ እንታይ ኣለካ ዘምጽእ እብለካ ኣለኹ። ናበይ ገዛ? ዳኢተ። ዋ። ዋ። ብድሕረይሲ ናብ ገዛይሲ እንታይ ዘምጽእ ኣለካ ናብ ሰበይተይ እብለካ ኣለኹ ኣነ። መን ሰበይቲ? ዋ፣ ሰበይተይ ኣይትፈልጣን ዲኻ? ዋ፣ ሰበይትኻ ዳ ፈልጣ እምበር። ጽቡቕ። ናብኡሲ ናብ ሰበይተይ ብድሕረይሲ እንታይ እዩ ዘምጽእ ዘለካ እስኪ ንገረኒ። ዋይ፣ ኣታ ታዋንካ ኣታ። ሰበይትኻ ንዓይ ቤተሰብ እያ። ቤተሰበይ? እወ፣ ቤተሰብ እያ። ዋ፣ ቤተሰብ ደኣ፣ ኣነ ዘይፈልጠካ ቤተሰብ ደኣ ኣበይ ነይርካ ንስኻ? ሓቅኻ፣ ኣብ ርሑቕ እየ ነይረ። ኣብ ርሑቕ ነይረ ምስ መጻኹ ከኣኒ ቀረባ ቤተሰብን ሓብትን እሳ ስለ ዝኾነት ናብኣ መጽየ። እታ እዚ ከብዲ ዘይበልዕ ዘረባ እንግደፎ። ኣበይ ርሑቕ ነይርካ ኢኻ እስኻ ቤተሰብ ኣነ ዘይፈልጠካ? ኣነ ኣብዛ ዓዲ ነበርኩን። ከረዳእካ ዶ እቲ ሓቂ? ኦ። ኣነ ኣብዛ ዓዲ ነበርኩን። ኦ። ምስ መጻኹ ከኣ ዝፈልጦ ቀረባ ቤተሰብ ስለ ዘይነበረኒ ሓንቲ እሳ ስለ ዝኾነት ናብኣ መጽየ ከኣ ኣትየ። እዚኣ እቲ ሓቂ። በል ንረዳዳእ፣ ንሰማማዕ ዝሓወይ። ኣነ ርግኣት ስለ ዘይፈጠረለይ፣ ማለት እቲ ነገራት ናብ ካልእ ስለ ዝኸይድ ዘሎ፣ ኣፍካ ከፊትካ ጋጨብጨብ እናልካ ምስኣ ኣይትስሓቅ፣ ሕራይ? ስማዕ። መጀመርታ ኣፍካ ገደብ ግበረሉ፣ ስነ ስርዓት ጌርካ ተዛረብ። ኣፈይ? ኣፍካ ስነ ስርዓት ጌርካ ተዛረብ፣ ዓቢ ኢኻ፣ ምስ ዕድሜኻ ዘይከይድ ቋንቋ ኣይትዛረብ። ካልኣይ ከኣ ኣነ ጋህጨምጨም ኣይብልኒ። እንታይ ዓይነት ሰብ ምዃነይ ኣይትፈልጠኒ ኢኻ። ክነግረካ፣ ኣብዚ እኮ እዩ ዝበጽሕ ዘሎ፣ ኣፍካ ክትስሕቅ ከለኻ፣ ምሳእ ከለኻ፣ ኣብዚ እኮ እዩ ዝበጽሕ ዘሎ። ሳላ ጉንዲ እዝንኻ እምበር ጅሮ እኮ ምገበረ። ሕጂ ክነግረካ ዶ፣ ናብ ሰበይተይ ገጽካ ኣይትቕረብ ይብለካ ኣለኹ፣ እዚኣ ዘረባ እንድያ። እ? ሓንቲ ሓብቲ ዘላትኒ ንሳ፣ እንተ መጻእኹዋ ብሕማቕ ኣይትረዳያ፣ ርእስኻ ኣስፍሓዮ። ንዓይ ገባሪ ጽቡቕ እያ እብለካ ኣለኹ። ጽቡቕ እያ? ጽቡቕ እወ። ትገብረልካ? እወ። እሱ እንዲ ደፍርሓን ዘሎ፣ ናብ ጽቡቕ ምግባር እኮ እዩ ደፍርሓን ዘሎ። እንታይ ጽቡቕ ትገብረልካ? ዋ። ኣንታ ሓብቲ ኮይናትኒ፣ ሓብቲ ኮይናትኒ። በቃ ብሕጽር ዝበለሲ፣ ኣነ መጽየስ ንዓይሲ ጸግዒ ኮይናትኒ፣ ሓብቲ ኮይናትኒ። ካልእ ወላ ሓንቲ ቋንቋ የለን። እንታይ ኢኻ ኮንካ? ንከባበር ዶ ሓወይ? ዋ፣ ኩሉ ሻዕ ክቡራት። ሕራይ ንከባበር። ተተኸባበርና ጽቡቕ። ገዛይ ኣይትርገጸለይ በቃ። ገዛይ ኣይትርገጸለይ። እዚኣ ክትሕዘለይ ኣይትኽእልን። እዚኣ ክትሕዘለይ ኣይትኽእልን። ደሓን፣ ደይሓተካ። ትገይሽ ዶ ንስኻ? ወጋይ። ቤተሰብ ኣለውኻ ዶ? የብለይ፣ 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 የብለይ። ኮን ፈሊጠ ቤተሰብ ድበሃል የብለይ። ደሓር ክነግረካ፣ እንዳ ሰብኣይ፣ ሰብኣይ ዘይብሉ ኣይእቶን ይብለካ ኣሎ። እሞ ሓንቲ ዶ ክዛረበካ ኣነ? ትገይሽ ዶ? እወ ገይሽ። ምስ ገሽካ እንዳ መን ትኣቱ? ሆቴል፣ ሆቴል እየ ድኣቱ፣ እወ። ቤተሰብ ዝበሃል የብልካ? የብለይ፣ የብለይ፣ ዝሓወይ፣ የብለይ፣ እወ፣ የብለይ። ዋይ፣ ብሓሳብ። ሓወይ። እሞ እስኻ ተሃሲኻ እንዲኻ? እወ፣ ተሃስየ ጥራይ ገዛ ኣይትህሰየለይ ይብለካ ኣለኹ። ኣነ ተሃስየ እንዴ ገዛይ ግን ኣይትህሰየለይ ይብለካ ኣለኹ። ኣታ ሰብ፣ ገዛኻ መጽየ ዝገበርኮ ነገር የለን፣ ሃ? ሕማቕ ኣይትሕሰብ። ዘድልየካን ዘየድልየካን ኣይዛረብ። ንዓይ ሓፍተያ ቤተሰበያ ኣለካ። እዚ ኣፍካ ስነ ስርዓት ጌርካ ዛረበሉ። ምስ ዕድሜኻ ዘይከይድ ቋንቋ ይዛረብ። ሕራይ ክብረትካ ሓሉ። ኣየለን ግን ክትጠፍእ ኢኻ። ኣታ ስማዕ ክነግረካ። ብሰንክኻ ድቃስ ዘይብለይ ይሓድር ኣለኹ። ገዛይ ትበሃል ኣይትምጻእ እብለካ ኣለኹ። ወዳ፣ ወዳ፣ ወዲና ኣለና፣ ወዲና። ክስታይ ግበር፣ ንዓ ነግረካ። ዓሪፍካ ደቅስ። ሃ? ክለኽዓካ እየ፣ ኪድ ርሓቕ። ዓሪፍካ ደቅስ ጥራይ። ዋ። ቤተሰባ ዶ ኾንካ ብሓቂ? እንታ እዚኦም ቤተሰብ እናበሉ እንዲዮም ሰብ ድወልዱ። ህ? ዋ፣ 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 ዋ። ከመይ ከመይ ድኾን ደሎ እኮ ኣነ ጠቕላላ እዩ ገሪምኒ። ካብ መዓስ እዩ እዚ ኩሉ ባህርስ ካብ መዓስ ካበይ ከምፅዎ? ከምዚ እኮ ኣይነበረን በርሀ። ኣንቲ እሞ እንታይ ኢና ክንብል? በርሀ ትፈልጥዮ እንዲኺ። ቀናኢ በርሄ። ምቕናእ ካልእ። ካሊእ እዩ። ዋ፣ እንታይ እሞ ብኸምዚ? ዋ፣ ድመጸ ጋሻስ ኣብ ገዛይ ሰብኣይ ክመጽእ የብሉን? ዋ፣ እንታይ ማለት እዩ? እንታይ ድዩ ኣምነኒ? ሓዳር ከምዚ ኢልካ ደኣ እሞ ይኸውን ድዩ? ሓዳር እኮ ምትእምማን እዩ። ብዓቢኡስ እምነት እንድሕር ደይላስ ሓዳር ኣይኮነን። ወይለከ፣ ሓዳር እምነት እንድሕር ዘይብሉ እኮ ፈሪሱ ማለት እኳ እዩ። ዋ፣ ኣንታ ናይ በረ ፍሉይ እዩ። ከምዚ ኸኣ ኣይነበረን። ኣነ ካበይ ይምጽኦ? ኣቲኻ ወጺኻ ጭቕጭቕ። እሞ ኸኣ ሰብኣይ መጺኡ ነይሩ፣ ሰብኣይ ከምዚ ኮይኑ፣ ወላ ቆጻሪት ክምዝግቡ ኢሉ እንድሕር መጺኦም፣ ናባይ መጺኦም እዩ ድብሎም። ብቐዳማይ ሕጂ ክገርመካስ፣ ሰብኣይ መሓዛይ ሽፎን ሓንቲ ዓይነት ኣስፊና። ንኮ ጥምቀት ነይሩ ናይ ሓንቲ ጓል ዕቁብና፣ ናብኣ ክንከይድ ኢሉ እታ ሽፎን ከብጽሓለይ ኢሉ መጽእ። እወ። ኣብ ደገ ኮይኑ ድኣ ሂብኒ ኸይድ፣ ዋ ንዓ እቶ፣ እንተኾነ ቡን ስተ ብሎ፣ ኖ፣ ህውኸ ይብለኒ፣ ንዓ በል ሻሂ ስተ። ሻሂ ሰቲ ምስ ከደ ብድሕሪኡ፣ እዋ፣ ክነግረካ ኣይክእልኒ። ኣብ ኢዱ ተጸሊኡ፣ እንታይ ክገብር ኣቱ? ወይለከ ደይ ክረኽቦ ደይብለይ። እሞ ሰብ ደኣ ካብ ኣፍ ደገ ዶ ክሰዶ ኮይነ? መዓልቲ እዚ ቡስጣ ኮይኑ ከብጽሓለይ መጽኡ። ሓቂ ክንዲ ኣለኺ። እንታይ ድመስልኪ? ኩሉ ግዜ ኣብ ባህልና እንታይ ኣለመስኪ? እመን ክትእመን እዩ። እወ። እወ። ኣነ ኸ ሓቂ ዘረባ ንዓኺ ኸ እፈልጠኪ እየ። ጎይታ ሓዳር ኢኺ ሓቂ ዘረባ። እወ፣ ድወፀኩ እኳ የብልክን። በርሀ ኸኣ ኣነ ንጥርጥር ዘለኹ ሕጂሲ እንታይ ኮይኑ ማዕረ ክንድኡ ሸቐልቀል ዝብል ዘሎሲ ነብሱ ስለ ዘይኣምን ድኳ እዩ ዝብል ዘለኹ ኣነ። ዋይ፣ ኣታ ከምኡስ ደሓን እዩ ነይሩ ወሪዶ ኡይታት የለን፣ እሱን ሓዳርን እዩ። ተወሳኺ ከምኡታት ይጥርጥሮኒ ኣነ። ሓሻካ፣ እዚኣ እኮ ኣነ፣ ናትኪ እኮ እዚኣ እኮ ትገርመኒ። ኣቲ፣ ብዛዕባ ነብስኺ ጥራይ ተዛረቢ። ሰብ ሎሚ ይእመን ይብለኪ ኣለና። እንድዩ ግን በርሀስ እሙን እዩ። ኣነ ሓዳረይ ድኣ ኣመንኩ ደኣ ንመን ክኣምን? ኣብ ከምኡታት የብሉን። እንታይ እዛ ባህሪኡ ሓዳሽ ለዊጣትሉ ዘላ ደኣ ገሪማትኒ ዘላ እምበር፣ ኣብ ከምኡስ ደሓን ዋዕ። ዋይ፣ በሊ ከምቲ ልብኺ ግበረልኪ እምበር። ኣነስ ምስዚ ናትኪ ሓሳብ ፍልይ ዝበለ እዩ ዘለኒ። እንታይ መሲልኪ? እንድሕር እስኻ ኣብ ሓዳርካ ጠራጥር ኮንካ፣ እሞ ኸኣ ጭብጢ ዘይብሉ ነገር እንድሕር ትኸይድ ኮንካ፣ ነብስኻ ኢኻ ትግምግማ ዘለኻ ብኡ ጌርካ እየ ዝብለኪ ዘለኹ ኣነ። እወ፣ በርሀ ኸኣ ነብሱ ስለ ዘይኣመነ እዩ ንዓኺ ኣብ ከምዚ ዓይነት ጠጠረ ዝኣቱ ዘሎ ክትፈልጢ ደሓን፣ ኣለኪ። ደሓን፣ ኣነ እዚ ጭቕጭቕ በዚሑኒ ኣሎ፣ በዚሑኒ። ኣቲኻ ወጻኻ ዘረባ፣ ኣቲኻ ወጻኻ ዘረባ፣ ምሳሕኻ ዘረባ፣ ድራርካ ዘረባ፣ ቁርስኻ ዘረባ ኮይኑ። እንድሕር ፍትሕ ኮይኑ ምርጭኡ ጸገም ዘለዎ ኣይኮነን። ኣነ ንፋታሕ። እወ፣ እንታይ ደኣ እሞ ዋ፣ ትገብር? ለባም ድና ብላካ ኾንኩ ደኣ። ዋ፣ ሓደ ሓደ ግዜ ፍትሕ ፍታሕ እዩ። እንታይ ማለት እዩ? እንታይ እዩ ኣቲኻ ወጺኻ ዘረባ? ኖ፣ ኖ፣ ሰብ ከኣቱ የብሉን ገዛኻ? ንዕሞ፣ እስኺ እንታይ ምስልኪ? እንታይ ኮንካ ኢኻ እስኻ ከምኡ ትገብር ዘለኻ? ነብስኻ ስለ ዘይትኣምን ዲኻ? እ? ኣይ ጠጥረኒ ዘለኻሲ ነብስኻ ስለ ዘይትኣምን ዲኻ ትብልዮ እስኺ? እታ ነብስኻ ዲኻ ዘይትኣምን እኮ ኣይትኹላን ሓይጣ ዘረባ። እወ። እንታይ ኢኻ ኮንካ? እንታይ እዩ ዝገብረካ ደሎ እዚ ኩሉ? ከመይ ከመይ ኢኻ ትገብሮ ዘለኻ ኢለ እኮ ተዛሪበ ኣፈይ ከማን ደም ወፂኡ። ኣነ ክነግረኪ ምናልባት ብግምት ደኣ ከይከውን እምበር ሓቂ ዘረባ ለንቅነ ለንቅነ በርሀ ንዓይ ይፍለየኒ እዩ ዘሎ። ኣበይ ኢኻ ተምስል ኣለኻ? ኣብ ሓዳርካ ቀልጢፍካ ትኣቱ የለኻን። እንታይ ኢኻ ኮንካ ተምስል ኣለኻ ትበልክዎ፣ እሄ እንታይ ኢኻ ኮንካ ኣብ ስራሕ እየ ደምስል ኣለኹ ብለኒ። ዋ፣ እንታይ እሞ ክብል እየ እንድዒ፣ ብላዕሊ ከምዚ ይውስኹና እሞ እሰርሕ ክብለኒ ቀንዲ። ዶ? እወ። ንስኺ ትኣምንዮ? ዋ፣ እንታይ ደኣ እሞ ክብሎ? ስራሕ ተኢሉኒ ደኣ ይሻቐለሉ እምበር፣ ዋይ፣ ኣንታ ወላ ባዕሉ ዶ ይፈልጥ ትወሰኽ፣ ሕጂስ ሃለኽለኽ ኢልካ ደኺምካ፣ ቁሩብ ደይትዕርፍ፣ ንዛ ነብስኻ ደይትዕርፋ ብሎ። ደሓን፣ ብዝኾነ ደሓን ከምቲ ልብኺ ግበርኪ እምበር፣ ኣነስ ካልእ እየ ዝጥርጥር፣ ካልእ እየ ዝጥርጥር። ብዝኾነ ግን ደሓን፣ ቅልጥፍ ኢልና ከይንዛረብሲ። እወ። ከጽንዖ እንዴ ባዕለይ ከጽንዖ እየ። ሓዳርኩም ንኸይፈርስ እየ ኣነ፣ ካልእ ኣይኮነን፣ ሓዳርኩም ንኸይፈርስ። እወ፣ እሱ ደኣ እወ። ሓቅኻ እንዲኻ ግን ወገን ጸላኢና ፈታሕ። እወ፣ እሱ ፍታሕ ጽቡቕ ኣይኮነን፣ ሓዳርኩም። ኣነ እውን መሪጸ ኣይኮንኩ። እቲ ዘረባ ምስ በዝሐ ግን፣ እንታይ እሞ ክንገብር ደኣ? እወ። እወ፣ እንታይ ተገበርና ሓሸና? እዚኣ እኮ ኣብ መወዳእታ ኢኹም ኢለ በቃ። ሓቂ እምበር ምስ ጨነቐኒ። በረዚ ምሳና ይልዕል ምስ ነይሩ። እወ። ምሳና ስዋ ሰቲ፣ ምሳና ቢራ ሰቲ። ሎሚ ሎሚ ግን የለን ክነግረኪ። እወ። ጭብጢ ሒዝካ ምዝራብ ጽቡቕ እንድዩ። ደኣ ቀይሩ ኮይኑ? ኣይ፣ ኣብ እርጋኑ ሕጂ፣ ኣዕሩኽቲ ክቕይር? እንታይ ደኣ እሞ ክብል እየ? እንታይ ደኣ ኮይኑ ፍለየኩም ኣሎ? ይጥርጥሮ እየ ኣነ ሓቂ ዘረባ። እንታይ ትጥርጥሮ? ውሽማ ሕጂ ክህሉ። ዋይ! ደሓን፣ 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 ከምኡስ። ተኸሎም ሓወይ፣ እዚኣሲ ኣብ ብላሽ ኢኻ ትጥርጥር ዘለኻ፣ ከምኡታሲ የብሉን፣ ደሓን። እሙን እዩ ከምኡስ። ናይ ብልበይ ዲኺ ክዛረብ ዘለኺ? ናይ ብልበይ ወ፣ ወይለከ። ንበርሀስ ጠቕላላ ኣይጥርጥርዮን ኢኺ? እንታይ ኣለኒ ዘጠርጥር? ኣይሓስቦን ከማን ኣይሓስቦን ኣይግምቶን። እንታይ ኣለዎ ከምኡ? ተውሳኹ፣ ከምኡስ ደሓን እንታይ ግድኻ? ባዕለይ ይኣምኖ፣ ባዕለይ ይኣምኖ፣ ኣነ ከጽንዖ ዶ እሞ ኣነ፣ ከጽንዖ ዶ? ዋ፣ ስቕ ኢልካ ኢኻ ትጽዕር ዘለኻ፣ ደኺምካ ክትተርፍ ኢኻ እምበር ሓንቲ ትረኽበሉን ኢኻ። ኣይ። እወ። እምበር ከም ልብኺ ግበረልኪ። ኣሜን፣ ኣሜን። ከም ልብኺ ግበረልኪ ደሓን። ኣሜን። ኣነ ኸኣ ደሓን፣ ንረኣኹዎ ኸኣ ክነግረኪ እየ ደሓን። ጭብጢ ሒዘ ክመጸኪ ክእል እየ፣ ጸገም ዝበሃል የብሉን። ኣይ፣ ደሓን ከምኡ ኢልካ ስቕ ኢልኩም ኢኹም ትጽዕሩ ዘለኹም እምበር ከምኡስ የብሉን። እንተኾነ መዓድዎ ናብ ልብኹም ምለስ። ተዘየለ ንዒደ እንዴ፣ እስኻ ኣብ ደይኮ፣ እዚኣ ጎይታ ሓዳር እያ፣ ከምዚኣ ሰበይቲ ንኣበይን እሞ ንዓይ ፍጠረለይ ድብሎ ኣነ ኩሉ ግዜ። እ? እወ፣ ብዘይ ቀልዓለም ነርገ፣ ኣጠራጢርኩ ዶ? ኖ፣ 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 ከምኡ ይኮንኩን ኣነሲ፣ እወ፣ ካልእ ኖ፣ ኖ፣ ሓሳብ ከምዚኣ ዝን ኢልኪ ኢለ። እወ፣ እወ፣ ካልእ ሓሳብ እየ ኣትየ፣ እንታይ ደኣ እሞ ከምኡ እንድዩ ዝነብራ? በቃ፣ በል ደሓን፣ ከም ዘልኩ ክገብር እየ ደሓን። ከይዲ በሊ። ብሩኽ መዓልቲ ግበሮ። ብሩኽ መዓልቲ ግበሮ። ክንደይ ሃለውለው ክብል እዩ ሰብኣይ። ዋ፣ ኣብ እርጋኑስ ውሽማ። ናይ በረ ተጠላኽስ ናይዚ። ዋ፣ ወሪዱ። ኢልና ኢና፣ ሕጂ እኮ ነን ጎበጥ ጎበጥ። በርሀ። ኣፍሽልካና። ኣታ፣ ኣታ። መልካ እስኻ እዚኣ መላኸ እያ፣ መላኸ እያ። እንታይ መላኸ ኢኻ? እንታይ መላኸ ኢኻ? ኣነ ነገራት ከተዓራሪ እየ ዝጽዕር ነይረ። እሱ ግን ኣብ መንጎ ግን ኣፍሽልኒ። ኣታ ደሓን ዕረቑኒ ምስ ሰበይተይ፣ ዕረቑኒ በቃ፣ ዕረቑኒ። ክልቲኤን ተሰማሚዐን ከም ዝኸዳ ግበሩ። ሕጂ ደኣ ኣብ ምንታይ ክትኣቱ? ኣብ ምንታይ ክትኣቱ ሕጂ ደኣ? ኣብ እግራ ወዲቕካ ፋፈው ኢልካ ትልምና። ንዒ፣ ንዒ እስኻ፣ ንዒ። ኣብ ከብዳን ኣብ ሕቖኣን ሒዛ። እንደይ ትቕልጥፍ እያ በጃኻ ኢለካ። ወይ ዘመን፣ ዘመን። ንስኻ ቕጡብ። እዚ ኩሉ ጥርጣረስ እምበኣር ናትካ እዩ ነይሩ። ንነብስኻ ኢኻ ትጥርጥር ነይርካ። ግደፎ እባ። ግደፎ እባ። ኣብ ከብዳን ኣብ ሕቖኣን ሒዛ ሕጂ። በቃ ብርኪ ሕስ ኣቢልና ድፍእ ንበላ እዛ ሰበይተይ በጃኻ። ደሓን ናይ ናቱ ናባይ ግደፎ ደሓን። ወዲቕካ ፍግም ኢልካ ከኣ ትልምና ኢኻ። ዋይ፣ ዋይ በርሀ፣ ዋይ ዝገበርካኒ። ንሕና ኢና፣ ንሕና፣ ንሕና ኢና። ንዕ በል እስኪ፣ ንዒ። ደሓን ዲኹም? ታታ ኸታ ድን ድን ትብል። እንታይ ተቐብለ እምበር፣ ረኽ በሊ። ምእማን ዲኻ ኣቢኽን ነርክ ንዓይ? ረኽ በሊ ነልክ ሕጂ። ብሕቋን ብኸብዳን ሒዝልክ መፂእ ነልኪ። እንታይ እዩ? እንታይ እዩ? ነልኪ። ብሕቋን ብኸብዳን ነልኪ። ታኸደ እስከ ነገራት ከነተዓራር መፂና እስከ። ደሓን፣ ደሓን፣ ርግእ እሞ በሊ። ርግእ፣ ርግእ እሞ በሊ፣ ርግእ በሊ። እንታይ እዩ? ሰብ ኮይኑ ዘይጋገ የለን። ኣንታ እንታይ ኢኻ ሲልካ ምሽንጋን ትብለና ዘለኻ ሕጂ ንውዱእ ነገር እንታይ ኢኻ? ኣንታ ነገር እንታይ እዩ? ንዓይ ማል ገፈኖ፣ ንዓይ ማል ኣቢኽኒ እንዲኺ ነርኪ። እው እንታይ እዩ? ሕጂ ግን ነርኪ እቲ ሓቂ ብሕቋን ብኸብዳን ቆልዓ ሒዘልኪ መፂእ ነርኪ። ወይ በርሀ እኮ እንዲ ኣታ ትርበርከኒ ድዩ? ኣይኮነን። ሄይ! ከመይ ኣለኹም? ኩሉ ሰላም ድዩ? ከመይ ኣሎ ቅንያት ኣውደ ዓመት? ሰላም፣ ከመይ ትኾኑ ተኸታተልቲ ፊልም ኤርትራ? ሰላም ሰላም፣ ክቡራት ተኸታተልቲ ናይዛ መደብ እዚ ኣብ መላእ ዓለም ትርከቡ። ሰላም ሰላም፣ ኣብ ዝተፈላለየ ኩርናዓት ዓለም ዘለኹም ኤርትራውያን ኣሕዋትና። ሕጂ ድማ ተጋጊና ኢና ትብል ሙቪ ኣብ ኢንጆይ ኢንተርቴይንመንት ሒዝናልኩም ንመጽእ ኣለና። ኣብ ኢንጆይ ኢንተርቴይንመንት እያ። ረኣይዋ እስኪ፣ ረኣይዋ እታ ፊልም እሞ። ከምቲ ኩሉ ግዜ ምክትታል ኣይፈለየና። ሼር፣ ላይክ፣ ሳብስክራይብ፣ ኮመንት፣ ላይክ፣ ኩሉ እቲ ሃናጺ ዝኾነ ርእይቶታት ድማ ብኡ መጠን ክትህቡና ክተተባብዑና እየ ዝሓትት። ሕጂ ናብ ስርሐይ። ኣብ ኢንጆይ ኢንተርቴይንመንት ኢኻ ኢላ፣ ኣብ ካልእ ከይትኸዱ ሓራይ። የቐንየለይ። ሰላም ቅነ። Thank you። ቁስልና ምሕዋዮም እኮ ኣካል መጻኢና እዩ። ከመይ ንርስዖ? ከመይ ዛንታ ኮይኑ ይተርፍ ጥራሕ ንሕሰብ። እወ፣ ኣብ ህይወትኩም ጥንቃቐ ኣገዳሲ እዩ። ከምዚ ናይ ኡነ መኪና ከይትጸፍዓ ኣይሰርሕን። ታርመኒ ገለ ዝጸናሕካ ድዩ መሲልካ? ኣነስ ኸ እንደይ በጻሕናዮ ገለ ዝተሓብአና ነገርስ ኣሎ። ኢድኪ ስሕቢ ዲኺ ካብዛ ጉዳይ? ካብ ስምዒትካ ክትገልጸለይ እኮ ትቋየቐኒ ይበዝሕ። ርኢኺ፣ ሽግርኪ ስምዒት ክትዓቕሪ መዓት ስለ ዝኾንኪ እዩ። ተጋጊና ኢና ሓፍተይ፣ ተጋጊና ኢና፣ ተጋጊና ኢና ሓፍተይ፣ ተጋጊና ኢና። ሓቂ እዩ፣ ንሕማቕ መዓልቲ የለኹን ኣንበላ። ኩሉ ግዜ ዲኺ ተጋጊኺ ትብሊ ትነብሪ? ምስ ተጋገየ እየ ዝጋገ ዘለኹ። እሞ ክትህሰ ኢኻ። ንሕና እኮ ኣይተጋገና። ስለምንታይ ንሕና ንህሰ? ንምንታይ ኢና ግን ጽቡቕ ደይንሓስብ ጽቡቕ ንኽመጸና? ሰብ ናብ ዓለም ክፍተንን ከመስግንን እዩ ዝመጽእ። ህይወት እንታይ ከም ትፍትነካስ እንታይ ትፈልጥ? እዚ እኮ ናይ ምምጻጽ ኣይኮነን። ንህይወት ክትፈልጣ ምስ ጀመርካ ኢኻ ተመራማሪ ትኸውን። ሕጂስ ኬድኪ። ገለ ዓይነት ሰባኺት ከኣ ኾንኪ። So what? ነጥበይ ደኣ ብዙሕ እዩ። ኣብ ጎደና ኾንካ ዝጥርነፍ ኣይኮነን። ንምንታይ ኢኻ ግን ማዕዳ ትጸልእ? ማዕዳ ዝፈቱ ሰብ ኣሎ ድዩ በዚ ሎሚ? ጽቡቕ ኢኻ ትዛረብ። ቃላት ጥራሕ ኣይኮኑን እኮ ዝዛረቡ። ኣምላኽ ንዝኣምኖ እዩ ዝፍትኖ። ሓቂ ብዘይ እዋን ተወጺኻ ከምጽኦ ዝኽእል ሳዕቤን ከመይ ትርእዮ? ግን ተጋጊኹም ክጋገ ደፋፍእዎ ኣለኹም። እንታይ ኢና እሞ ክንገብር? ነኻ ዓቕማ ኣይትቑነን፣ ዓቕመይ ገይረ ማዕረይ። መጀመርታ ጓል ዘቀባጥረላ ኣይትፈቱን እያ። ኣዋልድ ብነብስና ሕማቕ ወዲ ንፈቱን ኢና። ኣወዳት ከኣ መጻወቲ እዮም፣ መመካየቲ ህይወትኩም ክኾኖም ኣይደልዩን እዮም። ኣዋልድ ሎሚ ገለ ኢኽን ትኾና ዘለኻ። ዓይነይ ተዘይሓሲ ዶ? ዓለም ከከም ኣረኣእያኻ ምዃና ኣይትፈልጥን ኢኻ። እንታይ እሞ ክብለኪ? ኩሉ ባዕልኺ ኮንኪ። ኩሎም ሓደ ደርፎም ምኾኑ ኣለዉ። እንታይ ከም ዝኾኑ ዘለዉ እኮ ምርዳእ ኣብዩኒ። ነብሲ ነጋሪት። ነብስኻ ዶ ነጊርካ? ከምኣ ንጻወት ኣይኮንኩን ዘለኹ። ማራ ተባዕ። ኣኸይፍካ ናህራይ ዓንጃል። ዎው!